መርድእ ኣብ መርዓ። ሰንበት ረፋድ እዩ ነይሩ። ካብ ቀጽሪ ናይቲ ዝሰርሓሉ ትካል ምስ ወጻእኩ፣ ዓርከይ ኣብታ ብዙሓት ሰባት ኮፍ ዝብሉላ ምችእቲ ቦታ ንበይኑ ብሒቱ ረኣኽዎ። ዝውጥጥ ስለ ዘይነበረኒ፣ ከም ናይ ወትሩ ክንራኸብ እንከለና እነዘውትሮ ብዙሕ ከነዕልል ከም እንኽእል ኣሚነ ናብኡ ኣላገስኩ። ቅድሚኡ ገና ብማዕዶ እንከለና ከይተቐራረብና ኢና ነቲ ዕላል ንጅምሮ ዝነበርና። ኣብዛ ህሞት እዚኣ ግና ኣብ ዓሚቕ ሓሳባት ጥሒሉ ስለ ዝነበረ፣ ክሳብ መጽየ ኣብ ጎኑ ኮፍ ዝብል ክጥምተኒ ኣይከኣለን። ርዱእ እዩ ነይሩ። ንበይኑ ዘሰላስሎ ዝነበረ ሓሳባት ወይ እውን ተዘክሮ ማዕረ ክንደይ ከቢድ ምዃኑ። ብባህሪየይ ዝኾነ ሰብ ኣብ ዓሚቕ ናይ ብሕቱ ሓሳባት ጥሒሉ ኣሎ እንተ ደኣ ኮይኑ፣ ሃንደፍ ኢልካ ምሕታትን ምቕስቃስን ኣይፈቱን እየ። ባዕሉ ናባይ ግልጽ ኢሉ ክሳብ ዘዕልለኒ ዓቕሊ ግድን እየ ዝሽመት። ኮፍ ምስ በልኩ እውን እንተኾነ ካብ ዝነበሮ ማዕበል ሓሳባት ኣይተበራበረን። ተጸብየዮ፣ ግዜ ግን ወሲዱ። ድሕሪ ገለ ደቓይቕ ከኣ ኡፍ ኢሉ ካብ ውሽጡ ኣስተንፈሰ። ነዛ ብኮ እዚኣ ተጠቒመ ኸኣ ክጽንበሮ ከኣልኩ። መዓልቲ ሰንበት ስለ ዝነበረት፣ ንኣእምሮና ዝሰርቕ ዝኾነ ምንቅስቓሳት ኣይነበረን። ብዝያዳ ነጻ ኮይንና ንኸነዕልል ግና፣ ናብ ውስን ዝበለ ጽምዋ ቦታ ክንቅይር ከም ዘለና ሕቶ ኣቕረብኩሉ። ተሰማሚዕና ኸኣ ከምኡ ገበርና። ሰዓት 10:30 ቅድሚ ቀትሪ ኮይኑ ኣሎ። ከምዛ ብኡሳት ብዘይ ገለ ቃል ኢና ኣብቲ ዝመረጽናዮ ቦታ በጺሕና። ዝኾነ ተወሳኺ ዕላላት እንተ ደኣ ኣልዒለሉ፣ ካብቲ ዝነበሮ ተዘክራዊ ስምዒታት ክበራበር ስለ ዝኽእል ኣይመረጽክዎን። ንሱ እውን ግዲ ይገበረለይን። ብኹሉ ወገናታ ህዱእን ጥዑምን ንፋስ ኣብ ዝነፍሳ ኩጀት መሳሊት በጺሕናስ፣ ድሮ እውን ኮፍ ኢልና ኢና ዘለና። ሕጂ እውን ዋላ ደኣ ኣብቲ ዝሓረናዮ ቦታ ንብጻሕ እምበር፣ ባዕሉ እዩ ክጅምረለይ ዘለዎ። ንሱ ንባህርያተይ ስለ ዝፈልጦ፣ ባዕሉ ኸዚ ይሓተኒ እዩ ክብለኒ ከም ዘይክእል ይፈልጥ እየ። ስለዚ ኣይተሰከፍኩን። ብገለ ኣጋጣሚታት ተኣኻኺቦም ዘለዉ ዝመስሉ ብዙሓት ኣሞራታት ኣብ ልዕሌና ይዝንብዩ እሞ፣ ጸጸኒሖም ከኣ መግቦም ንምምእራር በብተራ ናብ መሬት ይንቆቱ። ዘዝረኸብዎን ዘዝሓዝዎን ኣልዒሎም ከኣ ናብቲ ህዋ ይምለሱ። ዓርከይ ገና በቲ ዝሓስቦ ዝነበረ ደንዚዙ እንዳሃለወ፣ ንኹሉ ንጥፈታት ናይቶም ኣሞራታት ብኣንክሮ ይከታተሎ ከም ዝነበረ ኣየስተውዓልኩን። ብልዑል ናህሪ ንመሬት ዝተነቑተ ኣሞራ ዓቢ ተመን ቀርቂሩ ኣብ ልዕሌና ከም ዝበጽሐ ግና ክልቴና ብማዕረ ረኣናዮ። እቲ ተመን ኣይሞተን ስለ ዝነበረ፣ ኣባና ከይወድቕ ፈሪሕና ንሰማይ ኣንቃዕሪና እንዳጠመትና፣ ወያ ኣሞራ በጽፋሩን ብኣፉን በታቲኑ ክበልዖ ምስ ጀመረ፣ ዓኽ! ክልተ ሞት እዩ፣ ኣድመጸ ብዓውታ ከይተረድኦ። ዓለም ደኣ ከምኡ እንድያ፣ ደሓን የጋጢሙ ኢኻ፣ እንታይ ክብለኒ ይኽእል ይኸውን ብዝብል ስግኣት እንዳተጠራጠርኩ ዝሰንደኽዋ እያ። ናተይ ስፍሊ እዩ በጃኻ፣ መወዳእታ የብሉን፣ መመሊሱ ዝደራረብ ሽግራት፣ ምስ በለ፣ ሽዑ እየ እቲ ዛዕባ ናቱ ምዃኑ ዝተረዳእኩ። ብዛዕባ ውልቃዊ ህይወትና ጥልቕ ኢልና ኣቲና ኣዕሊልና ኣይንፈልጥን ኢና። ሎሚ ግና ሰዓቱን ግዜኡን ኣኺሉ ኣሎ። ስድራ የብለይን። ዘሰንበደንን ዘጉህየንን መጀመሪ ቃል ናይቲ ዛንታ እዩ። ምኽንያቱ ዘይትምርዖ፣ ክሳብ ክንደይ ግዜ ኢኻ ህላላ ኣድጊ ኮይንካ ክትቅጽል? ዝብሎ ዝነበርኩ ዘረባ ቅጅል ስለ ዝበለኒ እየ። ጸገማቱ ብዘይምፍላጠይ፣ ከም ዋዛ ዝድርብየሉ ዝነበርኩ ቃላት ይሃስዮ ከም ዝነበረ ዘጠራጥር ኣይኮነን። ሰሪቑ ነብሰ ምትእምማን ከም ዘጥፍአ ሰብ ከኣ የማነ ጸጋም ቀልባዕ ቀልባዕ በልኩ። ሓቂ ይሓይሽ፣ ካብ ምሒር ድንጋጸ ገና ነቲ ዝቕጽል ዛንታ ከይሰማዕኩ ቀዲመየ ነቢዐ። ነቲ ዛንታ ብውሽጡ የዘንትዎ ከም ዝነበረ ብትካዝኣዊ ምንቅስቓሳት ናይ ኢዱን እግሩን ተገንዚበዮ ኣለኹ። ካብዚ ንኔው ዋሕዚ ናይቲ ክንገረኒ ዝጽበዮ ዘለኹ ዘይናይ ብሽራት ዛንታ ንምሕላው ሕቶታተይ ሓደ ድሕሪ ሓደ ንምስዓብ ሓቦ ክሰንቕ ተገዲደ ኣለኹ። ኣበሃህላኻ ኣይተረድኣንን፣ እንዳተሰከፍኩ ዘውጻእኩዋ ቃል እያ። እቲ ዛንታ ከየንውሓካን ከየሰልችወካን እምበር፣ ፍቓደኛ እንተ ደኣ ኾይንካ ሓደ ብሓደ ዘርዚረ ክነግረካ ይኽእል እየ። ከምዚ ምስ በለኒ፣ ንብዓት ኣዒንቱ መሊሱ ዛረየ። ኣብ ሓሳብ ጥሒለ ትም ኢለ ይጥምቶ ስለ ዝነበርኩ፣ ቀጽል ዝብል መልሲ ናተይ ከይረኸበ፣ ዛንታ ናይቲ ዝተሓላለኸ ህይወት ስድራ ቤቱ ተተሓሓዞ። ኣነን ንስኻን ካብ እንላለ ሒደት ኣይገበርናን። ኣቐዲመ ነዚ ምስጢር እዚ ብዘይምንጋረይ ኣይትሓዘለይ ኢኻ። ኣብ ዓዲና ንቕመጥ ኔርና። ኢዶም ኣይስኣኑ ወተሃደራት ደርግ፣ ነደይን ነቦይን ምስ ክልተ ኣሕዋተይ ኣብታ መዕቆቢትና ክትከውን ዝሃነጽናያ ኣደራሽ ቤት ትሽዓተ ዓጽዮም ብሓዊ ኣቃጺሎሞም። እቶም ክልተ ኣሕዋት ግና ኣጋጣሚ ኮይኑ ካብ ገዛ ወጺእና ስለ ዝጸናሕና ምስ ስድራና ኣይተለከምናን። በብዝነበርናዮ ኸኣ ፋሕ ኢልና ተበታቲንና። ኣቦይን ኣደይን እቲ ወዲ 8 ዓመት ሓወይን ብኡ ንብኡ በቲ ዝተወልዓሎም ሓዊ ትንፋሶም ሓሊፋ እያ። እታ ጓል 6 ዓመት ህጻን ግና ብሓደ ጸግዒ ተሸኲዓ መሓውራ ጥራሕ በቲ ሓዊ ተለብሊቡ ከይሞተት እያ ተረኺባ። ከም ገለ ካብ ሽሕ ሓደ ደንጋጺ ግዲ ረኺባ ንሕክምና ኢሎም ኣልዒሎም ምስ ወሰድዋ በዛ ኣተወት ኣይተባህለትን። ኣነን እታ ምንኣሰይ ሓብተይን ከኣ እንዳ ሓወቦና ኣብ ሱዳን ስለ ዝነበሩ ናብኡ ከም ንውሰድ እዩ ተገይሩ። ናብራ ስደት ኣይከኣልክዎን ኣይተሰማማዓንን ከኣ። ናፍቖት ዝመንቀሊኡ ብዙሕ ግዜ ዓቕለይ ይጸበኒ ስለ ዝነበረ፣ ብኸመይ መንገዲ ንዓደይ ይምለስ ካብ ምሕሳብ ኣየቋረጽኩን። ድሕሪ ክልተ ናይ ስደትና ዓመታት ከኣ፣ ኤርትራና ብቓልሲ ጀጋኑ ደቃ ናጽነታ ተበሰረት። ኣይወዓልኩን ኣይሓደርኩን፣ ኣብ ተሰነይ መጺኤ ምስ ሓብተይ ብማዕዶ ደሃይ እንዳተገባበርና፣ ውልቃዊ ህይወተይ ንምምራሕ ኣብ ስራሕ ዓለም ተዋፊረ። ብዘይ ስድራ ምንባር ኣዝዩ ከቢድ እዩ። መኣዲ ክዝክርን ኣብ መኣዲ ሓቢሮም ዝምገቡን ስድራ ቤታት ክርኢ እንከለኹ እሞ ኸኣ ወለደይ ኣብ ቅድሚ ዓይነይ ቅጅል እዮም ዝብሉኒ። ብፍላይ ናይታ ብህጻና ካባና ዝተፈለየት ሓብተይ እሞ ድማ ኣበይ ከም ዘላ ዝኾነ ደሃያ ዘይብለይ ምስላ ኣብ ቅድመይ እንዳተመላለሰ ናፍቖት ስቅያታ በሊዕኒ እዩ። ምስታ ኣብ ሱዳን ዝነበረት ግና ጸጸኒሕና ስለ ንራኸብ ቅሩብ ንሓይሽ። ዘይጭቡጥ ወረ ሒዞም ሓብትኹም ኣብ ኢታልያ ዘላ፣ ግዜ ደኣ ይወስድ እምበር ንምርካባ ዝከኣለና ክንገብር ኢና፣ ገለ ኣዝማድና ዝህቡና ዝነበሩ ሞራል እዩ። ነታ ኣብ ሱዳን ዝነበረት ርግበ ሓብተይ፣ ርግበ በጃኺ፣ ንዓኺ ዝኸውን ወዲ እንተረኺብኪ ሓዳርኪ ግበሪ። ኣነ እውን ክትሕጎሲ ሓንቲ ብኢንተርነት ዝተላለኽዋ ኣላ እሞ ከላልየኪ እየ። ስእላ ሰዲዳትለይ እያ። ኣብ ዓዲ እንግሊዝ ከም እትነብር እያ ነጊራትኒ። 2008 ናብ ኤርትራ ክትኣቱ ምዃና ነጊራትኒ ኣላ። ንስኺ እውን መንገድኺ ኣጣጢሕኪ ጽንሒ እሞ እንተሰሊጡ ብሓደ ንገብሮ፣ ተዘይኮይኑ ኸኣ ኣነ ኣሕጽር ኣቢለ ክዛዝሞ ደልየ ኣለኹ በልክዋ። ነዚ ምስ ሰምዐት ርግበ ሓብተይ ቃል እውን እንተኾነ ከይመለሰት ቴሌፎን ኣብ እዝነይ ዓጸወታ። ተቖሪጻታ ዶ ትኸውን እንዳበልኩ ድሕሪ 30 ደቓይቕ ደጊማ ደዊላትለይ። ቅድም ኣቢለ፣ ተቖሪጻትና ምሽ ርግበ ሓብተይ? ክብላን እዚ ዘይበሃል መግናሕቲ ክተዝንበለይን ሓደ ኾነ። ርግበ፣ ሓንቲ ንስኺ እኮ ኢኺ ዘለኽና ሓብቲ። ኣብ ክንዲ ሞራል እትህብንን እተተባብዕንንሲ ከምዚ ክትብልኒ? እንታይ ደኣ እሞ፣ ብዘይ ሓድጊ ክንጠፍእ? ክሳብ ዝውድእ ትም ኢላ ተጸብያትኒ። ለባም ትመስለኒ ኔርካ እሞ ሎምስ ኣይግድን። ደሃይ ዝጠፍአት ሓብትና ከይረኸብናሲ መርዓን ደርዓን ተራእዩካ? ደሓን፣ ንስኻ ከምቲ ዝሓሰብካዮ ግበር። ኣነ ግና ደሃይ ሓብተይ ንምርካብ ንኢታሊ ክነቅል እየ። ነዚ ዘበገስክዎ ሓሳባት ዝዕንቅጽ ዝኾነ ዘረባ ክሰምዓልካ ኣይደልን እየ። የሳልጠልኪ ጥራሕ በለኒ። ተኽኢልካ መርቕ። ብሽራት ሒዘ ኸኣ ይድውለልካ ይኸውን፣ ንመን ኢልዎ ኣምላኽ። ሕንቕንቕ እንዳበላ ዘውጸአተን ቃላት እየን። ድሕሪ ናጽነት ሓንቲ ግዜ ቅድሚ 3 ዓመታት ጥራሕ ኢና ኣብ ተሰነይ ተራኺብና። ናፍቖት ርግበ ሓብተይ እውን ልዕሊ ዓቕመይ እዩ ኮይኑኒ ዘሎ። እንተኾነ እሾኽ ኣይጋእካ ሓብተይ ኢለ ብምምራቕ ዘለኒ ሓይሊ ኣኻኺበ ቻው፣ ኣብ ሰላም የራኽበና ክብላ እንከለኹ ምስ ውነይ ኣይነበርኩን። ምስ ሜላት ካብ ዓዲ እንግሊዝ ጽቡቕ ምሕዝነት ፈጢርናስ ናይ ማዕዶ ፍቑራት ኢና ኮይንና ዘለና። ኣብ ዝመጽኣትሉ ክንምርዖ ምዃንና ተረዳዲእና ኢና። ብዙሕ እያ እውን ትሕግዘንን ጽቡቕ ትገብረለይን። ብዛዕባ ርግበ ሓብተይ ግና ኣዕሊለያ ኣይፈልጥን እየ። ከጨንቓ ስለ ዘይደለኹ። ርግበ ሓብተይ ሕጽረት ገንዘብ ስለ ዝነበራ፣ ናብቲ ጨካን ጉዕዞ ኣቢላ ካብ እትነቅል ድሮ ክልተ ወርሒ ኣቑጺራ ኣላ። ንመን ከም ዝሓተላ ሕርብት ኢሉኒ እዩ ዘሎ። ምስ ዘውጸ የውጽኣያ ካብ ምባል ሓሊፈ ኸኣ ካልእ ዋላ ሓንቲ ክገብሮ ዝኽእል ኣይነበረንን። ዘማኽራ ድያ ስኢና ትነብዕ ደኒና ኮይኑኒ ነገራቱ። ነታ ተስፋ ዘይብላ፣ ፍጹም ሃለዋታ ዘይፍለጥ ሓብትና ንምድላይ ኣብ ዝግበር መስርሕ፣ ርግበ ሓብተይ ከይትጠፍኣኒ ፈሪሐ። ግን ከኣ ኣማራጺ ስለ ዘይብለይ፣ ከብድኻ ሓቒፍካ ምጽባይ ጥራሕ ኮነ። በቲ ሓደ ኸኣ ህይወት ክትቅጽል ስለ ዘለዋ፣ ንምንባር ክትቃለስ ግድን ይኾነካ። ሜላት ገፊሕ ውራይ ከም ዘይትፈቱ ደጋጊማ ነጊራትኒ እያ። ኣነ እውን ፈትየ ጸሊኤ ኣብቲ ናታ መርገጺ እየ ክኣቱ። ምኽንያቱ ብዙሕ ተገዲሱ ክዋሳኣለይ ዝኽእል ቤተሰብ የብለይን። ውራይ ከኣ ብባህሪኡ ከቢድ ስለ ዝኾነ፣ ሜላት 10 ሰባት እየ ዝዕድም ኢላትኒ። ኣነ ኸኣ ኣዕሩኽተይ ሓዊሰ 20 ሰባት ወሲነ። ብኸምዚ ተሰማሚዕና መዓልቲ እውን ቆሪጽና። ዝበዝሐ ሓሳባተይ ግና ብዛዕባ ርግበ ሓብተይ እዩ ነይሩ። ርግበ ሓብተይ ዘይብሉ መርዓ ዳርጋ ሓዘን እዩ። በይነይ ክውዕል ኣይ ሓብቲ ኣይ ሓዊ ኣዝዩ ከቢዱኒ። እዚኸ ንመን ክፈኹሶ ይኽእል? ኣብ ክልተ ናይ ስቅያት መንቀራቕሮ ተቐርቀርኩ። መዓልቲ መርዓና ኣኺሉ፣ ነታ ብስእልን ብቴሌፎንን ጥራሕ ዝፈልጣ ሜላት ናብ ኣየርፖርት ከይደ ንምቕባላ ምድላዋተይ ኣጻፊፈ ወዲኤ። ርግበ ሓብተይ ከኣ ደሃያ ካብ ዘይረክብ ድሮ ኣርባዕተ ኣዋርሕ ኮይኑ ኣሎ። ንሜላት ንምቕባል ኣየርፖርት ኣብ ዝበጻሕኩሉ ሰዓት፣ ነታ ደሃይ ሓብትና ከይረኸብናስ መርዓ ተራእዩካ እትብል ዘረባ ናይ ርግበ ሓብተይ ስለ ዝዘከርኩ፣ ገጸይ ንእለት ጸማልያ እዩ መሲሉ። ምስ ሜላት ኣብዛ በኹሪ ምርኻብና ዝኾነት ዕለት ናይ ሓደ 20 ደቓይቕ ተሓቋቒፍና ተሰዓዓምናን ሰላምታ ተለዋወጥናን። የማነ ጸጋም እንተጠመትኩ ግና ብዘካይ ካልእ ክቕበላ ዝመጸ ኣይነበረን። ቤተሰባ ኣይነገረትን ማለት እዩ ኢለ ንነብሰይ ብምእማን፣ ዝነብረላ ገዛ ጸባብ ስለ ዝኾነት፣ ናብ እተዕርፈሉ ሆቴል ኣብጻሕክዋ። ድሕሪ ክልተ፣ ማለት መርዓና ሓደ መዓልቲ ምስ ተረፎ፣ ካብ ደገ ዘርክብዋ ኣጋይሽ ከም ዘለዉ ኸኣ ነጊራትኒ። ኣእምሮይ ግና፣ ሓብትኻ ኣጥፊእካስ ክትምርዖ ብዝብል ድምጺ ይናወጽ ነበረ። ዳርጋ ካብ ሰዓት ናብ ሰዓት ናይ ርእሲ ከኒነ ዝወስድ ነይረ። ውሽጠይ ብሕምሱን ብርብጹን መዓልቲ መርዓና ኣኺሉ ክዳውንትን ዓርኪ መሓዙትን ኣብ ምንዳይ ተዋፈርና። ሜላት ብዘካይ ዝኾነ ሓጋዚ ከም ዘይብላ በቲ ምልከት ቋንቋ ትግርኛ ዘይብሉ ኮልታፍ መልሓሳ ሽዑ እያ ነጊራትኒ። ሰለስተ ዝፈልጠን ኣዋልድ ኣኪበ ኸኣ መሓዙት ንክኾናኣ ተወከስኩወን። ቃለይ ኣዕበራን። መሓዙት ኮይነንኣ ናብቲ ናይ መርዓና ኣዳራሽ ኣተና። ሜላት ብኹሉ እንትንኣ ዝወጻ ዘይብላ ምልክዕቲ እያ። ጥምት ከብላ እንከለኹ ውሽጠይ ብሓጎስ ይምላእ። ንርግበ ሓብተይ ክዝክር እንከለኹ ኸኣ መሊሱ ይዝረግ። እቶም 30 ናይ ክልቴና ዕዱማት ኩሎም እዮም መጺኦም። በቲ ናትና መርዓ ኸኣ ብዙሕ ተሓጒሶምን ተጻዊቶምን። እንተኾነ፣ እቶም ካብ ደገ ምስ ሜላት ዝመጹ ሰለስተ ሓንቲ ጓል፣ እቶም ክልተ ድማ ኣወዳት መንእሰያት፣ ብዛዕባ ድሕረ ባይታ ሜላት ገለ ንምባል ኣብ ቅድሜናን ኣብ ቅድሚ እቶም ዕዱማትናን ደው በሉ። ንኹሉ ነቲ ሜላት ዘሕለፈቶ ህይወትን ድሕረ ባይታኣን ከኣ ሓደ ብሓደ ዘርዘርዎ። ኣብኡ እውን ሜላት ቅድሚ ክልተ ኣዋርሕ ንሃገረ ኢታሊ ተንቀሳቒሳ ኣብ ዝነበረትሉ ሓደጋ ምጥሓል ኣብ ልዕሊ ዘጋጠሞም ሰባት ልዑል ግደ ከም ዝተጻወተትን ኣስማቶም እውን ኣብ ዲያሪኣ ኣስፊራቶ ከም ዘላን ድሕሪ ምግላጾም ነቲ ፋይል ከፊቶም ነቲ ኣስማት ነበብዎ። ርግበ ሓብተይ ከኣ ሓንቲ ካብቶም ግዳያት ምዃና ኣብ መዓልቲ መርዓይ ተረዳእኩ። ኣውያት ምስ ዘርጋሕክዋ ኸኣ ኩላቶም ዕዱማት ደድሕረይ ሰዓቡ። ሜላት ዝሓለፈቶ መስገደል ክንበብ እንከሎ፣ እቶም ቤተሰብ ዘስተውዓልሉ ነጥቢ ስለ ዝነበረ፣ ቀልጢፎም ኣብ ምጽራዩ ተጓየዩ። ሜላት ከኣ እታ ብህጻና ዝጠፍአት ሓብተይን ኣብ ሕጽኖት ዘይበጽሐት በዓልቲ ቤተይን ኮይና ጸንሐትኒ። እንተ ርግበ ሓብትና ግና ንዝጠፍአት ሜላት ሓብትና ንምድላይ ኣብ ዝነቐለትሉ ሕማቕ ዕጫ ስለ ዘጋጠማ በቲ ናይ መመርዓዊና እኽለ ማይ ተተስከረት። ጃሊ።